ሕጂ ከዓ ሕምባሻ ናይ ማይ ፍሉሕ ከመይ ጌርና ንሰርሕ፣ ማይ ሃፋ ጌርና ማለት እዩ። ሕጂ ከርእየኩም እየ፣ ምሳይ ኩኑ። እዚኣ ጨው እያ፣ ጨው ነዚኣ ትመስል። ለቢቶ፣ ሽኮር ከዓ ክገብረሉ እየ። ሓሩጭ ከዓ ኣብዚኣ ኣለኒ። ናይ ሕምባሻ ሃፋ ማለት እዩ፣ ናይ ሃፋ ማይ፣ ናይ ማይ ሃፋ ጌርና ንሰርሓ ኢና። እዚኣ ምሳይ ጽንሑ። ማይ ከዓ ክገብር ኣለኹ፣ ማይ እዚኣ ማለት እዩ። ሓደ 2 ደቂቕ ክትጽበና ጸገም የብሉን። እዚኣ ከዓኒ ናታ መፍኮሲት እያ። ከምዚኣ ከዓኒ ቁሩብ ቁሩብ ሓሩጭ እዚኣ ከዓኒ ከምዚኣ ገይረ ይገብር። ሕጂ ከምዚኣ ገይረ ክለውስ እየ። እዚኣ ትመስል። ኣቕጥን ኣቢለ ኣለኹ ልዕሊ፣ ግን ደሓን እዩ፣ ጽቡቕ እዩ ማለት እዩ። ከምኡ እዩ ከዓ ድኸይ። እዚኣ ጌርና ከዲና ቦኺዓ ከምዚኣ ጌርና ትርእይዋ ኣለኹም። ከባቢ ተብሎ። እዚኣ ትመስል ኣብ ምብኳዕ ግዜ ማለት እዩ። እዚኣ ትመስል ጽቡቕ ቦኺዓ ኣላ። ክጽበያ ሓደ 15 ደቂቕ ክጽበያ እየ። ዘይቲ እዚኣ ጌርና ንገብረላ፣ እዚኣ ጌርና ነዚኣ ትመስል። ራእይዋ ሕጂ ጽንሕ ኢሉ ከዓኒ ክኸድና ናይ 15 ደቂቕ፣ ድሕሪኡ ክንእትዋ ኢና። ኣብ ማይ ውዒ ክንእትዋ ከሎ ከርእየኩም እየ። ማይ ከዓ ኣብዚኣ ከምዚኣ ገይረ ከእትወላ፣ ትሪእዋ ኣለኹም እዚኣ ገይረ። እዚኣ እታ ማየይ፣ እዚኣ እታ ድስቲ። ማይ ከዓ ከምዚኣ፣ ግድን ከዓ ማይ ክንገብረላ ኣለና እዚኣ። ክልቲአን ጌርና ከምዚኣ ነብለን። እዚኣ ገይራ ስጋዕ ትፈልሕ ንጽበያ። ንሰርሕ ምስ ደቅና ኣብ ገዛና ኮይንና። እዚኣ ገይረ ንሰርሓ። እዚኣ ጌርና ልገማት ንሰርሕ ምስ ደቅና። እዚኣ መስል ኣላ። ጽቡቕ ገራ በኺዓትለይ ኣላ። ፈኳስ ኮይና። ደሓር ከዓ ክንሪኣ ኢና መወዳእታ። ንስኹም ምሳይ፣ ኣነ ምሳኹም። ሽጎማነ ክገብረላ እየ ኣነ። እሱ እዩ ዝበለጸ ጽቡቕ ደብሎ። ደለክን ከዓ ኣንሶላ ድዩ ገለ። ኣነ ግን ከምዚኣ ድጥቀም። እቲ ሽጎማኒ፣ እቲ ሃፋ ናቱ ናይቲ ድስቲ ናብኡ ገጽ ኣይከይን እዩ። ጽቡቕ ክኾነለይ ከዓ ተስፋ ገብር። ምስኹም ኮይነ ማለት እዩ። ደዳለዎ በዓላተን እዚ ኣኺልለን ኣሎ። ኣብ ግዜ ዕርፍቶም ሲ ዝኾነ ነገር መስርሖም ጽቡቕ እዩ ንዕኦም ነቶም ህፃናት። ርእስ ተኣማንነት ገብሩ ዝኾነ ነገር ዋላ ንዕኦም ከዓ እንታይ ዓይነት ስራሕ ኣብ ገዛ ከመይ ጌርካ ተዳልወሎም እቶም ወለድስ ክፈልጥዎ ጽቡቕ እዩ ንባዕሎም። ንሕና ጥራሕ ነዳልወሎም ኣይኮንናን፣ ንሶም ከዓ ክፈልጡ ኣለዎም ከመይ ጌርና ክዳልዎ ከም ዘለዎና። ኣዳይና ከ እንታይ እንታይ ንገብረሉ ደቅና ክብልዎ ኣለዎም፣ ክፈልጥዎ ኣለዎም። ስለምንታይ ንዓና ጥራሕ ኣይኮነን፣ እቲ ዕዮ ጽባሕ እንኮ ከዓ ንዕኦም እዩ። ኣወዳት ኣዋልድ ብዘይገድስ። ስለምንታይ ወዲ እንተኾይኑ ምስ ኣሕዋቱ ኮይኑ ይሰርሕ፣ ኣዋልድ እንተኾይነን ከዓ ምስ ሓወን ኮይነን ሰርሓ ጸገም የብሉን። ራእይዎ ነዚኣ መስል ኣላ ማለት እዩ። ናይ ደቂ ዘዳልዎ ማለት እዩ። ብጣዕሚ ከማን ጽቡቅ ኮይኑ ኣሎ፣ ፍኩስ ቅርጺ ኣይተሓዝኦን። ኣብኡ እንከሎ እዩ ጥራሕ ብኢደን እየን ኣቢለን፣ ኢደን ተሓጺበን ኣዳሊና ማለት እዩ። ብጣዕሚ እየን ተሓጒሰን ዘለዋ። እኳ ጽቡቅ ኮይኑ የለን ሕብሩን ገለ ባዕለን ዝሰርሖ እየ ዝጠቀይ። ጽቡቅ እኳ ኮይኑ የለን። ኣብቲ ምልዋስ ባዕለይ ለዊሰለን ኣጋጣሚ ትርጉም የብሉን ሰኢድካ ክትብል። ኣብቲ ምዕቃን ገለ መለ ግን ባዕለን እየን ገይረንኦ፣ ኣብቲ ምቅማም ከዓ ከምኡ ባዕለን እየን ገይረንኦ፣ ኣብቲ ቅርፂ ምሓዝ ማለት እዩ። ባዕለን እየን ከምዚ ገይረንኦ። ኣብ ገዝኦም ሲ ፅቡቅ ክርእዩ ኣለዎም፣ ክመሃሩ ኣለዎም። ከምዚ ዓይነት ፅቡቅ እዩ ንዕኦም፣ ኣነ ሓሲበ ማለት እዩ። ፋሚሊ ኮንኩም ከምዚ ክትሰርሑ ከዓ ንዓኹም ፅቡቅ እዩ። እወ፣ ጽብቕቲ ወጽያ። ክትፈትዋ ተስፋ ገብር። እስከ በሲላ ይብሰትን ከ ከምዚኣ ጌርና ንሪኣ። እዚ እንደ ይብሉ እንተኮይኑ ዝኾነ ነገር በሲላ ኣላ ማለት እዩ። ኣይዋ።